ሎሚ ኣርእስተይ ምፍራሕ ዝብል ጉዳይ እዩ። ኣብ ሓንጎልኩም እንታይ መጻእ ኣይፈልጥን። ምፍራሕ ክትሓስቡ ከለኹም ናበይ ክኸይድ እዩ ዳንኤል ተስፋይ ሎሚ፣ እንታይ እዩ ክዛረብ፣ እንታይ ሓሲቡ ትብሉ ትኾኑ። ምፍራሕ፣ ፍርሒ፣ ገለስ ክንብል ኢና። ናይ ፍርሒ ምንጪ ኩላትና ከም ንፈልጦ እታ መዓልቲ ኣዳምን ሄዋንን ዝወደቁላ እያ። ኣብ ምድሪ ኢማጂን ክገብሮ ደሊ፣ ኣብ ምድሪ ሲ ፍጹም ሰላም፣ ፍርሒ ዝበሃል ዘይብሉ ናብራ ነይሩ። ፍርሒ ዘይብሉ ማለት ፍርሒ ምንም ኣይንፈልጦን ኢና። እዚ ናብራ እዚ ምንም ናይ እዚኣ ሲ ክትርዳእና ኣይትኽእልን እያ። ኣብቲ 1000 ዓመት መንግስቲ ድማ ከምኡ ክኸውን እዩ። ፍርሒ ዘይብሉ ክኸውን እዩ። ድሕሪኡ ንዘላለም ፍርሒ ዝበሃል የብልናን። ኣብዚኣ ግን ኣዳምን ሄዋንን መጀመርታ ዝፈርሕዎ ካብ እግዚኣብሔር እዩ። ድምፂ እግዚኣብሔር ምስ ሰምዐ መጀመርያ ፈሪሑ፣ ብኣዳም ድማ ብምልእቲ ምድሪ ፈሪሓ። ሓቂ ፍጥረት ዘበለ እሞ ነፍሲ ዘለዎ እንስሳ ይኹን ሰብ ይኹን ይፈርሕ እዩ። እንስሳ ይኹን ሰብ ይኹን ፈራሕ እዩ። ፍርሒ ናብ ኩሉ ሰብ እዩ ሓሊፉ። ኣንበሳ ከም ዝፈርሕ ሓንሳብ ኣይርዳኣናን እዩ። ኣንበሳ ባዕሉ ፈራሕ እዩ፣ ብጣዕሚ ይፈርሕ። ድገርመኩም እዚ ናይ ፍጥረት ቻነል ክሪኦ ኣዝየ ድብህጎ ነገር እዩ። በቲ ሓደ ኣሓርቕ፣ እዚ ኣንበሳ መፂኡ ክበልዐን ክብል ከሎ ከምዚ ሕጂ እቲ ዘይተወድአ ፊልም ድመስለካ ከምዚ ድጭነቕ፣ ክቐትላ ድዩ ቃለሳ፣ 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 በቃ ቃለሳ ይሕዝወን። ንዑ ነቲ ኣንበሳ እውን ከሰንብዶ ርእየ ኣለኹ፣ ከጓይዎ። ሕጂ ወላ ክሰትያ ከለዋ እዘን ጠለቤዱዱ ትብልዋ ዝኾነት እንስሳ ወላ ኣድጊ በረኻ ክሰትያ ከለዋ ሲ ብፍርሒ እዩ። እንታይ ዓይነት ናብራ እዩ እዚ? ኣኻልብ ብጣዕሚ ፈራሓት እዮም። ከልቢ ኣለና ንእሽተይ፣ ቅድሚ ሕጂ ትፈልጡ ተኾይንኩም። ኩሉ ከልቢ ዘለዎ ፈልጣ እዩ እዚኣ። እንድሕር ጁላይ 4 ኮይኑ ተኹሲ ክትኮስ ከሎ ፈትፈት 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 ይብሉ። ሕጂ እዚ እንታይ ኢሉ ጽሒፉ? "Please don't buy fireworks. I'm scared." ብጣዕሚ እዩ ድገርም። ኣነ ወላ ድዱዕ ውልዕ ከተብል ከለኻስ ቲክ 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 ይጎይ። ቅድሚ ሕጂ ሞይቱ ነይሩ ድዚ? በኣምሓርኛ ሓንቲ ጆክ ኣላ ድብልዋ ድነበሩ፣ የቦሌ ሞልቃቃ እብሉ። ከምዚ ኣብ ቦሌ ትቕመጥ እንድያ፣ ድሓር ኣብ ቦሌ ገለ ደላ በቃ ከምዚ ብዙሕ ከምዚ ዘይትፈልጥ ዓይነት እያ ተባሂላ እያ ማለት እዩ። ሕጂ ከምዚ ኢሎም ሞይቶም ገልምል ከዚህ በፊት ሞቶ አያውቁም አይደል? ቅድሚ ሕጂ ሞቱን ሓቀይ ድሞተ የለን፣ ኣልኣዛር ጥራይ እዩ። ግን ከመይ ኢሎም ደኣ ይፈልጡ ክሞቱ ከም ምዃኖም? ሞት ሲ ከመይ ኢሉ እዩ ድፈልጥ? ከይሞተ ደጋጥመና ክልተ ነገራት እዩ ፍርሒ ደምፅእ። ክልተ ነገር ኣጋጢሙና ዝነበረ ኩነታት እንድሕር ነይሩ ብኡ ቀጻሊ ኢኻ ትፈርሕ። ምክንያቱ ኦልሬዲ ኣጋጢሙካ ኣሎ። ከምኡ ዓይነት ነገር ፈራሕ ትኸውን። ገሊኡ ኸዓ ዘይጋጠመና ከሎስ እንተ ኾነ ኸ ኢልና ኸዓ ንፈርሕ። ምእንቲ ክጠቕመና እዩ እቲ ትምህርቲ ሲ ጠቕላላ ሓሳብና ብዛዕባ መንፈሳዊ ነገር እየ ክዛረብ። ግን ህይወትና ኩሉ ክንሪኦ ዝደሊ ነገር ኣሎ። ማኪና ተጋጭዩ እንድሕር ኮይኑ፣ ሰብ ኣብ ኣክሲደንት እንድሕር ገይሩ ኣብ ማኪና ክዝውር ክብል ከሎ ወይ ፍሪወይ ክኣቱ ድዩ ገለ ክገብር ከሎ ንሱ እዩ እቲ ድምፂ እቲ ይመፅእ። በቃ ምክንያቱ ሓንሳብ ኣትይዎ እዩ፣ ሓንሳብ ትፍርሒ ይበኣቱ። ምናልባት ድማ ገሊኡ ድማ ከምዚ ናይ ድዱዕ ንብሎ ዘለና ከይሞትካ ከለኻ ሞት ትፈርሕ፣ ከምኡ ከዓ ደፍርሕ ነገር ኣሎ። ለመን ተመን ዝረኣየስ ብልሕፂ ተዳህለ ዝበሃል ካብ ቀዳመይቲ ድያ ካብታ ካልኣይቲ? እዚኣ ቃል ኣምላኽ ከነንብባ ኢና ዓው ኢልና። ሓደ ክልተ ሰለስተ። ኣምላኽሲ ድበልዎ ምእንቲ ውሽጥና ክኣቱ። ኣምላኽሲ፣ ሓደ ክልተ ሰለስተ። ኣምላኽሲ መንፈስ ሓይልን ፍቕርን ጽንዓትን እምበር መንፈስ ፍርሃት ኣይሃበናን እሞ ነቲ ብኢድ ምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ። ኣብዚ ኣዝየን ዓበይቲ ነጥብታት ኣሎ። ኣምላኽ ዝሃበና ይብሎ ኣሎ ጳውሎስ ንጢሞቴዎስ። ጳውሎስ ኣብ ቤት ማእሰርቲ እዩ ዘሎ ንጢሞቴዎስ ክጽሕፈሉ ከሎ፣ እዚ ዝብሎ ዘሎ ጢሞቴዎስ ክፈርሕ ከም ዝጀመረ፣ እዚ ጎበዝ እዚ ፈርሕ ከም ዘሎ ስለ ዝፈልጥ እዩ። ስለዚ እዩ ከምዚ ኢልዎ፣ ኣምላኽ ሲ እንታይ ዓይነት መንፈስ ሂቡና? መንፈስ እንታይ? ሓይሊ ኣለዎ፣ ካልእ ፍቕሪ ኣለዎ፣ ቅጽዓትን እምበር መንፈስ ፍርሃት ኣይሃበናን። ስለዚ እቲ ብኣይ መጺኡካ ተቐበልካዮ ኢድ ብምንባረይ ዘሎ ውህበት ኣባኻ እንታይ ግበሮ? በጃኹም በሉለይ፣ ኣሐድሶ። ካብ ፍርሒ ዘውፅኣካ ክትሕድሶ ዘሎካ ነገር ስለ ዘሎ እዩ። ጢሞቴዎስ ኣጆኻ ይብሎ ኣሎ፣ ኣይትፍራሕ። ቃል ኣምላኽ ክንፈርሕ ከምቲ ዓይነት ንብሎ ዘለና ፍርሒ ኣይደልየናን። ኣምላኽ ክንፈርሕ ኣይደልየናን። ንሕና ኸዓ ፈራሓት ኢና። ክደግሞ እየ፣ ንሕና ኣዝና ፈራሓት ኢና። ኣምላኽ ድማ ክንፈርሕ ኣይደልየናን እዩ። ኣብዚ እዩ ክልተ ነገር ዘሎ። ስለዚ እዚኣ ዘረባ እዛ መንፈስ ፍርሃት ኣይሃበናን ትብል፣ ምናልባት ኣብ ገለገለ ቦታ ንሰምዓ እንዲና፣ ሪሰርች ክትገብርዋ ከተጽንዕዋ ደልየኩም እዩ። መንፈስ ፍርሃት ኣይሃበናን ካብ ትብል ቃል ተበጊሶም ሰባት ፍርሒ መንፈስ እዩ ይብሉ። እዚኣ ከምኣ ድያ ትብል ዘላ? መንፈስ ፍርሃት ኣይሃበናን። እቲ ኣባና ኣቐሚጥዎ ዘሎ እግዚኣብሔር መንፈሱ እዚ ነገር ክገብር ኣባና እምበር እዩ ዝብል ዘሎ እምበር፣ ምስቲ መንፈስ ፍርሃት ዝብል ኣይኮነን። ኩሉ ፍርሒ መንፈስ ኣይኮነን። ካብ መንፈስ ዝመጽእ ፍርሒ ኣሎ። ኩሉ ፍርሒ ግን ካብ መንፈስ ኣይኮነን። ካብ ብዙሕ ነገራት ትመጽእ እዩ። ፍርሒ ናይ ተፈጥሮ ነገር እዩ። እዚ ድዱዕ ሃድም ኢለ ዘጅምረልኩም ዘለኹ ባዕሉ ተፈጥሮኣዊ እዩ፣ ናቹራል። ምስ ወደቕና ኣብ ስጋና ፍርሒ ኣሎ። ካልኣይ ናይ ሓንጎል ፍርሒ ኣሎ፣ ስምዒት ዝበሃል ነገር፣ ኢሞሽናሊ እንዳፈራሕካ ትኸይድ። ካብ ሰይጣን ድመጽእ ኣሎ። ስለዚ ኣነ ምናልባት ክንዘራረበሉ ንኽእል ኢና ቀስ ኢልና፣ ግን ዝኾነ እዚ መንፈስ ፍርሒ ሓንሳብ ባዕሉ ስቕ ኢሉ ዝመጸካ ፍርሒ ኣሎ፣ ናይ ኣእምሮኻ ፍርሒ እውን ኣሎ። ነዚ እዩ ድማ እግዚኣብሔር ሲ ሓይሊ ዘሎ፣ እዚ መንፈስ እዚ ሓይሊ ዝህብ መንፈስ እዩ ተዋሂቡካ። ፍቕሪ ንፍቕሪ ዝኸውን፣ ንምእዳብ ንነብስኻ ሲ ክትቀጽዓ ዝገብረካ እዩ ተዋሂቡካ እዩ ዝብሎ ዘሎ ጳውሎስ ንጢሞቴዎስ። ሰባት ንፈርሖም ነገራት ዶ ክንዛረብ? ሰብ እንታይ እንታይ ንፈርሕ? ኣብዚ ክንደይ ፈራሓት ከም ዘለና ይዶን ትስሕቁ ዘለኹም ብርግጽ ኢኹም፣ ዝወሰኽኩም ርግጽ ፈራሓት ኢኹም። ንፈርሖም ነገራት፣ ሰብ ዝፈርሖም ነገራት ብዙሓት እዮም። ኣብነት ግን ክህቤ፣ ገሊኡ ነቲ ላዕሊ እዩ ዝፈርሓ ብጣዕሚ፣ ካልኣይ ንትፈርሕ፣ ዘይፈርሕ ግን የብልናን። ገሊና ነዚና ንፈርሕ። እንትሪእዎ ዘለኹም ኣብ ማይክሮፎን ምስ መጸ ከምዚ ናይ ዳንኤል ሕጂ ኣብ ቅድሚ ሰብ ምዝራብ ብጣዕሚ ዝፈርሕ ሰብ ኣሎ። ኣለኹም ዶ? እዚ እንድሕር ከምኡ ኣለካ ሕጂ ብዘይ ቃል ዓለም ክንዛረቦ ዶ? ኣብዚ ክንመጽእ ክትርእዩና፣ ከምዚ ክንዛረብ ክትርእዩና፣ ከምዚ በቃ ከምዚ ዘይትፈርሕ ዶ መስል በዓል ዳንኤል በቃ ወፅዋ ኣለዉ በዓል ፓስተር ትብል ዶ? እንድዒ ንዓይ ካብ መጠን ላዕሊ እያ ተፍርሕ። ሓንቲ ገሊኡ ቀልጥፍ ኢለ ክሓልፎ እየ። ካልአይቲ በይንና ምዃንና የፍርሓና። ሰብ በይኑ ምዃኑ ብጣዕሚ ዝፈርሕ። እስኪ ንፈትና፣ በይንና እንተ ንኸውን ከመይ ምኾንና? እንድዒ ኣብዚ ድፍረት ሒዙና ዘሎ ዋ ድሓን ባየ ንብል ዘለና ሰባት ምሳና ስለ ዝቕመጡ እዩ። ኣብ ገለ ቦታ በይንኹም ተትኸዱ፣ በይንኻ ተትቕመጥ፣ ወይ ኣብ ሓደ ቦታ ንበይንኻ ተድገድፉኻ ፈት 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 ኢኻ ትብል። ኣታ የለኹም ዲኹም? እምበር ሓደ ነገር ዝኾንኮ ዶ ይነግረኩም? ናተይ ክዛረብ፣ ናይ ባዕልኻ ኣብነት ምሃብ ጥዑም እዩ። ኣብ ዩኒቨርሲቲ ክንመሃር ከለኹ ኣብ ወዲ 18 ማለት እዩ፣ ልክዕ 18 ኣብ ኣራት ኪሎ ኣዲስ ኣበባ እመሃር ነይረ። ሕጂ ኣብቲ ኣራት ኪሎ ክንመሃር ከለና እቶም ሴኩሪቲ ዘለዉ፣ እቶም ድሕሉ ወታደራት ናይቲ ዩኒቨርሲቲ ተቃራሪብና ከምዚ በቃ ሰላም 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 ስለ ዝብሎም ተፋቲና። ኣነ ከዓ ለይቲ ምጽናዕ እየ ዝፈቱ። ለይቲ ክበሃል ከሎ ብጣዕሚ ለይቲ። ሕጂ ዓብዪ ኣዳራሽ ክንዲ ዝኾኑ ኣዳራሽ ንመሃረሉ ሆል 4 ዝበሃል ኣሎ። ካብኡ ሰዓት 10 ወይ 11 ክትከውን ከላ እቶም ወታደራት መጺኦም በሉ ኩልኹም ውፁ ደቅሱ ኢሎም እዮም ደደቅሱና። ክትድቅስ ኣለካ፣ ክጠፍእ ኣለዎ መብራህቲ። ሽዑ በቃ ኩሉ ይወፅእ። ድሓር ንዓይ ለይቲ እየ ድመፅእ ንባዕለይ ካብ ቸርች፣ ካብ ገለ ቦታ ክምለስ ከለኹ፣ ሆል 4 ክትከይድ ትደሊ? ኪድ ይብሉኒ። በይነይ እዛ ሆል በይነይ መብራህቲ ብርሄ ፈቒዶምለይ እንዲዮም ኩሎም እቶም ፖሊስ። ኣብኣ እየ ደፅንዕ። ምሸት ምሸት እየ ደፅንዕ። ለይቲ ለይቲ ክብለኩም ሰዓት 1፣ ሰዓት 2። ሓንቲ ለይቲ፣ ኣታ ከይትስሕቁ፣ ከምዚ ሰዓት 2 ገጹ ድኸውን ቃዕ ክብል ሰሚዐ። በይነየ ይርኤ። በዚ ክርኢ ከለኹ በዚ ቃዕ ኢሉ። በዚ ርኤ። ከም ብሓድሽ ቃዕቃዕ፣ ቃዕቃዕ። ለካ ብምሉኡ፣ ንሱ ቃዕ ክብል ኣነ ቃዕቃዕ እብል ኣብዚ። ደሓን ስለ ዘየጋጠመኩም ሰሓቑ። እንዳረኣኽዎ ፈሪሐ። ፈሪሐ ክብለኩም ሰንቢደ። ሕጂ ክልተ እየን ምርጫይ። ደሓር ጸልየ፣ "ኣምላኽ ርድኣኒ፣ ገለ ገለ" ወላ ኣብዩኒ። መጻሕፍቲ፣ ገጀፍቲ መጻሕፍቲ እዩ ሒዘ ነይረ፣ ናይ ገለ ሰብ ጥራዝ ከዓ ሒዘ ነይረ። ነዘን መጽሓፍን ጥራስን ዓጺፈየን። ዓጺፈየን ካብቲ ኣዳራሽ ናብቲ መደቀሲ ሰብ ዘለዎ ምናልባት ናይ 5 ደቂቕ ጉያ እዩ። ከምኡ ጎየ ዶ ፈልጥ? ተጎይኹ፣ ተጎይኹ፣ ተጎይ፣ ጎይ፣ ጎይ፣ ልክዕ ኣብቲ ናይ መደቀሲ ናይ ሰባት እቲ ገዛ፣ እቲ መደቀሲታትና እትው ክብል ከለኹ ሲ ብሰሓቕ ሲ ክመውት ደልያ ንባዕለ። እንታይ ኮይነ እየ ሃዲመ እዚ ኩሉ? ወላ ሓደ ደጓየኒ የለ፣ ወላ ሓንቲ። ዋ፣ ብጣዕሚ እዩ ድገርም። ሓቂ በይንና ኮይንና እንተንፍትና፣ ሓንሳብ ደቀይ ሒዘ ኣብ ገዛ ከምዚ ኣቦና ይሕልወና ኢሎም ከም ክሓስቡ ከሎ ብሕልፊ ቆልዑ ኮይኖም፣ ኣነ እዚ ዳንኤል ድየ ኣቦ ኮይነስ? ኤኒዌይ። ወይ፣ ኦኬ። ገለ ሰባት ድማ ድፈርሕዎ እንስሳ እዮም ዝፈርሑ። ብዙሕ ዓይነት እንስሳ ኣሎ ንፈርሖ። ሕጂ እዚ፣ ባይ ዘ ወይ፣ ግርም ድብለና ኣነ፣ ኩሉ ተመን ዝተባህለ ምስ ሰይጣን ድተሓዝ ሰይጣን እዩ ድብል ሰብ ኣነ ኣይሰማማዕን እየ። ተመን እንስሳ እዩ። ሰይጣን ተጠቂሙሉ። ክደግሞ እየ፣ ክደግሞ። ክደግሞ እየ። በቃ ተመን ክንርኢ ከለና፣ በቃ ሰይጣን ድብል ነገር ኣብኡ ኣነ ኣብ መጽሓፍ ቅዱስ ከም ክርስትያናት ኣይረኣኹ። ሰይጣን ንተመን ተጠቂሙ እንስሳ እዩ። እዚ ግን እናፈርና ብዝሒ እናብዝሒ ከይድ ከሎ ክሳዕ ዱዱዕ እዮም ድህድሙና። ገለ ደለና፣ ሳሬት ድህድሞ ሰብ ኣሎ፣ ሓቀይ? እንስሳ ይፍርሓካ እዩ። ድሓን። እምበር ሕጂ ናብቲ ዝደልዮ ቀንድታት ክኣቱ እዩ። ከይንጽላእ ብጣዕሚ ኢና ንፈርሕ ከም ሰብ። ሰብ የፍርሓካ። ሰብ ከይጸልኣካ ሲ ትንቅጥቀጥ። ሰብ ሰብ እዩ። ንሰብ ምኽባርን ሰብ ከፍርሓካን በበይኑ እዩ። ንኹሉ ኸዓ ጃስቲፋይ ንገብሮ ኢና። ንባዕልና ሲ ምኽንያት ንህበሉ። ኣነ እኮ ፈሪሐ እየ ኮንኩን ትብል። ኦ ፈሪሕካዮ ኢኻ። ነቲ ደሎ ከምቲ ደሎ ክንዲ ንወስዶ ሰባት እሞ ገሊኦም ኮ ደፍርሑና ከምዚ ቅልጥም ስለ ዘለዎም ገለ እኮ ኣይኮነን። ኣይኮነን። ባዕሎም ግን ደፍርሑኻ መንገድታት ይገብሩ። ንሶም ድማ ይፈልጡ እዮም ከም ዝፍርሑ። I'm sorry፣ ኣብ ቤተ ክርስቲያን ከምኡ ሰባት ኣለዉ። ክፍርሑ ዝደልዩ በቃ ፍራሕ። ኣንታ ሰብ ኢኻ፣ just get down፣ ውረድ። ድሕሪ ኣነ ከፍርሕ ኮይነ ብእውነት ጌጋ እዩ። ዳንኤል ይጋገ ኣሎ። ዘፍርሕ እግዚኣብሔር ጥራይ ክፍራሕ ዘሎ ኣብ ቤቱ። ከም ደፍርሕ ዝፍለጥ እንድሕር ኣሎ፣ እዚ ጸገም ይመጽእ። ካልእ ውድቀት እዩ ደፍርሐና። ፌይልየር ብጣዕሚ፣ ብጣዕሚ እዩ ደፍርሐካ። ሓንሳብ ክልተ ሳዕ እንድሕር ወዲቕኩም፣ በቃ፣ በቃ ብኡ ወደቕና ንመስለና እንድሕር ወዲቕና። እታ ካልኣይቲ ግን እታ ሕጂ ተን ቀንዲ ድደልየን ጽባሕ ትበሃል ጉዳይ እያ። ጽባሕ ደይተፍርሖ ዘለና ይመስለኒ ናብዚ። ጽባሕ ከመይ ኢላ እያ ተፍርሐካ? ብሕልፊ እዞም ደቂ ድወለድና፣ ብዛዕባ ደቅና ንሓሊ ዘለና ከይመስለና መብዛሕትኡ ንፈርሕ ኢና ዘለና። ከምዚ ጽባሕ እንታይ ክኾኑ እዮም? እሞ በቃ ከይተረዳእካስ ፍርሒ ክኣትወካ። እቲ ፍርሕኻ ድማ ኣብ ሕልምኻ ይመጽእ። ኣንቲ ኣደይ ክሓተኪ፣ ኣቲ ኣደ ስምዕኒ፣ ብሕልፊ ኣዴታት ኢኽን ትፈርሓ። ብሕልፊ እዞም ንኣሽቱ ቆልዑ ዘለውኽን ክጠፍኡኽን ገለመለ ሕልሚ ዶ ትርኢ? ሊትረሊ ንሱ እኮ ደፍርሓኪ ዘሎ ቀትሪ እኮ እዩ ድመጽእ ዘሎ። ከምዚ ኣዚ ኢፍ ንስኺ ከም ሓላዊቶም ድኾንኪ ፈሪሕኪ መሓዝኪ ሲ ወላ ሓንቲ ጥቕሚ የብሉን። እዚ ምስ ቃል ኣምላኽ ኣይከይድን እዩ። ካልእ ኣዚና ንፈርሓ፣ እታ ኣዚና ንፈርሓ ኣብ ክልተ ክመቕላ እየ። እሳ ድማ እዚኣ ስእሊ ዶ ክንጅምራ? ይረኣየኩም ደሎ? እዚ ካለን፣ ኣብዚ ካለን ንኸዶ ሜሞሪያል እንታይ እዮም ድብሎ? ሜሞሪያል ጋርደንስ። ሰብ ድፈርሓ ሞት እያ። ሞት ከም ንፈርሕ ዘለና፣ ኣይ፣ ኣነ እኮ ይፈርሕኒ እየ ሞት። ሓንቲ ሰበይቲ ነይረን፣ ኣብ እቲ ግዜ ውግእ ዝነበረሉ ኣብ ኣስመራ ብዙሕ ተኹሲ ዝስማዓሉ ግዜ ነይሩና። ሓንታ ሰበይቲ፣ ኣሕዋተይ ትድነብራ ፈልጣ እየን መን ምዃና። ባዕላ እያ ትዛረብ። "ኣነ እኮ ኣይፈርሕን እየ፣ ከምዚ ጥይት ኣይፈርሕን እየ" ገለ ትብሎ፣ ተረር እንድሕር ኢሉ የላን። መጀመርታ ሽንቲ ቤት ትኸይድ ንሳ። እሞ ብላዕሊ እኮ እዩ ተተኩሱ ወይ ገለ መለ። ናይ ሓቂ እቲ ድፈርሕ ሲ እንታይ ኢና ንፈርሕ ብዛዕባ ሞት? እዚ ክዛረበሉ እየ ሎሚ። ኣርእስተይ ሞት የፍርሓካ ዶ እዩ ጉዳይ። ኣነ ሞት ኣይፍርሓንን እዩ። እቲ ሕማም፣ እቲ ቃንዛ እዩ ደፍርሓኒ። ኣይ፣ ሓሶት። ኣይ፣ ኣነ እኮ ይኾንኩ እንድፈርሕ፣ ነቶም ገዲፈዮም ዝኸይድ መብዛሕትና ሓሶት። ካልኦት ሰባት ድማ ከይሞቱና ንፈርሕ። ደቅና ከይሞቱ፣ ንፈትዎም ገለ ከይሞቱና ንፈርሕ። ብዛዕባ ሞት ዘለና ምርዳእ ቁሩብ ክዕረ ዘለዎ እውን ይመስለኒ። ሞት ዝፈርሑ ሰባት ኣብ መጽሓፍ ቅዱስ ኣለዉ። ብዛዕባኦም ገለ ገለ ክንርኢ ኢና። ኣብቲ ንፈርሖም ነገራት ጃስቲፋይ ንገብር ኢና። ሓደ፣ ክንገብር ዘይግባኣና ክነሱ። ኣብርሃም፣ ብኣብርሃም ክንጅምር ኢና። ካብ ቃል ኣምላኽ ክኣቱ እዩ። ኣብ ዘፍጥረት ምዕራፍ 12 እግዚኣብሔር ድማ ዓው ኢልና ዶ ክንብሎ? ሓደ፣ ክልተ፣ ሰለስተ። እግዚኣብሔር ድማ ንኣብርሃም በሎ፣ "ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውፃእ። እንታይ ክገብረካ እየ? ንዓብዪ ህዝቢ ክገብረካን ክባርኸካን ከዓ እየ። ንስምካ እውን ከዕብዮ እየ። ንበረኸት ድማ ክትከውን ዲኻ።" እዚ ፕሮሚስ እዩ። እግዚኣብሔር ብምንታይ መንገዲ ተዛሪቦ ንኣብርሃም? ንጹር ዝኾነ እዩ ተረዲኦ። ከምዚ ዶ ይኸውን ገለገለ ኣይኮነን። ኣብርሃም ሽሙ ፀዊዑ፣ "ኣብርሃም፣ ከምዚ ክገብረካ እየ፣ ንዓብዪ ህዝቢ ክገብረካ እየ" ኢልዎ ክነሱ፣ እዚ ልክዕ ኣብታ ምዕራፍ ድሕር ስቕ ኢልካ ውርድ ኢልካ ሽዑ ናብ ግብፂ ጥሜት ኮይኑ። ናብ ግብፂ ምስ ቀረበ ንሰበይቱ ሳራይ፣ "እንሆ መልክዐኛ ሰበይቲ ምዃንኪ ፈሊጠ ኣለኹ እሞ ክኸውን ድማ እዩ፣ ግብፃውያን ምስ ዝርእዩኺ ሰበይቱ እያ ክብሉ እዮም፣ ንኣይ ቀቲሎም ንዓኺ ብህይወት ይሓድጉኺ። ዋ፣ እምበኣር በጃኺ ብሳላኺ ምእንቲ ንዓይ ክጥዕም ነፍሰይ ድማ ብኣኺ ክድሕን።" ዋት? ኣብርሃም እንታይ ትብል ኣለኻ? ዓብዪ ህዝቢ ክገብረካ እየ ዝበለካ እግዚኣብሔር ክነሱ ብሳራ ኢኻ ትድሕን? ክትመውት ኢኻ? ይመውት ድዩ ይመውትን? ኣታ ይመውት ድዩ እዚ? ኣይመውትን እዩ። ንኣይ ቀቲሎም ክብል ከሎ ኣብርሃም፣ ኣብርሃም ሞት ይፈርሑ። ወዲ ክንደይ ዓመት? ሓቂ ክዛረብ እየ እምበኣር ገለ ከይንሓርቕ እምበር፣ እናኣረካ ክትከይድ ከለኻ ክሪኦ ከለኹ ዝያዳ እናፈራሕካ ኢኻ ትኸይድ። ኣነ ኣብ ህይወተይ ብስርዓት ሪኣ ኣለኹ። ኖ፣ ትምህርቲ ክኾነና ኢለ። እቲ ወዲ 20 ዓመት፣ ወዲ 30 ከለኻ፣ ወላ ኣዘዋውራ ማኪናኻ ካልእ ዓይነት እዩ። ቻሌንጅ ኢኻ ትፈቱ፣ ብድሆታት ትፈቱ። በዚ ገይረ ኣትየ ከምዚ ቋሪፀ ነታ ማኪና ከምዚ ገይረ ገልምታት። ድሓር ቀስ እንዳበልካ ትኸይድ። ኣብዚ ዕድመ ዘለኹም ምስ ኣተኻ፣ ሲሪየስሊ ነቶም ንኣሽቱ መንእሰያት ዘለኹም ተረድእዎ። ናይ ልበየ ትምህርቲ እዩ። ጽባሕ እንታይ ክኸውን? ከምዚ እንተኾንኩ ኸ እኽእሎ ድየ? ክትኣቱ ማኪና ክትኣትዋሲ፣ እዚ ኩሉ ዓመት ዘዊርካስ፣ እኽእላ ድየ እዚኣ? ኣኣትዋ ድየ? ዋ፣ ኣንታ ካበይ መጽእ? ቀስ እናበለ ዕድመ እናደፋእካ ፍርሒ እናኣተወካ እዩ ድኸይድ። ግን ማይንድ ዩ፣ ክዛረቦ ደልየ ዘለኹ ፍቕሪ ግን፣ እዚ ፍርሒ ግን ፍቓድ ኣምላኽ እኮ ኣይኮነን። ክንፈርሕ ፈራሓት ኮይንና ክንጃጁ እግዚኣብሔር ኣይደልን እዩ። ወላ ዕድመ እናኸድካሲ ከም ኣብርሃም ከምዚ ምስ ዓበየ፣ ኣነ ንዓይ ቀቲሎም ንዓኺ ብህይወት ከይነብሩኺ ብኣኺ ኣነ ክድሕን። ኣይ፣ እዚ ናይ ኣምላኽ ሓሳብ ኣይኮነን። ካልኣይ ድፈርሑ ሰባት ክነግረኩም፣ ኣብ ዘሁልቁ ምዕራፍ 12፣ 13። እዚኦም እቶም ስቡሓት ተባህሉ፣ ጀጋኑ ተባህሉ 12 እዮም ተመሪጾም። መን እዩ ምረጹ ኢልዎ? ካበይ ኣምፅኦም እቲ ሓሳብ? እቶም ቀንዲ ቀንዲ ሰባት ምረጹ ዝተባህለ መን ኢልዎ? እግዚኣብሔር እዩ ባዕሉ መጀመርያ ኢሉ። እግዚኣብሔር ድማ ንሙሴ ከምዚ ኢልዎ፣ "ኣነ ነታ ደቂ እስራኤል ዝቦም ምድሪ ከነኣን ዝስልዩ ሰባት ስደድ" ኢሉ 12 ክመርጹ ገይርዎም ከካብ ነገዶም። ኣስማቶም ተጻሒፉ። ማለት እዚኦም ፍሉጣት ጀጋኑ እዮም። ጀጋኑ ክነሶም ከይዶም ሰልዮም ክመፁ ከለዉ ግና ናይታ ምድሪ ፍረ ምፅኦም። ንህለ ፍረ እታ ምድሪ እውን ኣርእዮሞም፣ ንህለ ክንዲ ገለ ኸውን። እሞ እንታይ ይጠቅም? ፍረሲ ንምንታይ ኣምፅኦሞ እንተ ደኣ ፈራሓት ኮይኖም? እንድሕር ክኣትዋ ዘይኮኑ ኮይኖም ንምንታይ ኣምፅኦሞ? ተሰኪሞም ንምንታይ ኣምፅኦ? ዓብ ሕቶ እዩ እዚ። ፈራሕ ሰብ ከምዚ ይገብር እዩ። ድሓር እንታይ ኢሎም? ብዘይ እታ ዝሰለይዋ ምድሪ፣ ብዛዕባ እታ ዝሰለይዋ ምድሪ ከዓ ንደቂ እስራኤል ከምዚ ኢሎም ክፉእ ነገር ኣውረዩሎም። እዛ ክፍእቲ ነገር ምውራያ ናይ ፍርሒ ፍረ ረእይዎ እሞ እንታይ ኣምፅያ? እዚ ሕማቕ ወረ ፍርሒ እዩ። ኣሕዋተይ፣ ሕጂ ናብቲ ድደልዮ ዘለኹ ሓሳባት ቀንዲ ክዛረብ እየ። ፍረ ይሓልፍ እዩ። እዚ ናይ ፍርሒ ፍረ ይሓልፍ እዩ። ሓደ ተባዕ የትብዓካ፣ ፈራሕካ የፍርሓካ። ንደቅና፣ ወላ ንኣሽቱ ቆልዑ ዘለውኽን፣ ንቆልዑ ሒዝክን ክትከዳ ከለኽን፣ ክትፈርሒ ከለኽ፣ ክትስንብዲ ከለኽ፣ ኢሚድየትሊ ንዕኡ ፍርሒ ትዘርእሉ ኣለኺ። ከምዚ፣ "ኣይ፣ እኽእሎ እየ እኮ" እናበልካሲ፣ ገና ወላ ይርኢ እንድዩ ዘሎ፣ ኣደይ ትፈርሕ እያ። ስለዚ የፍርሕ እዩ እዚ ነገር እዚ። ገና ካብ ህፃንነት እዩ እዚ። እሞ እንታይ ዝገበሩ ቆልዑ ንምንታይ ነፍርሖም? ንባዕልና እሞ ደይ ንደፍር፣ ንቆልዑ ክንብል ኣይኮንኩን ድብል ዘለኹ። ከመይ ጌርና ኢና ግን ኣንጻር ፍርሒ፣ ፍርሒ እንታይ እዩ? ትብዓት፣ መንፈስ ትብዓት እዩ ተዋሂቡና። ካልእ ኣብነት ክኾነኒ ዝደልዮ ሓደ ጅግና እዩ። እዚ ድማ ኤልያስ እዩ። ኤልያስ መጀመርያ ክረኽቦ ከሎ እቲ ንጉስ እንታይ ኢልዎ? ኣክኣብ እንድዩ ረኺቡ። ኣክኣብ ንኤልያስ ምስ ረኣዮ፣ ኣክኣብ እንታይ ኢልዎ? "ነቲ ስኻ ዲኻ ነቲ እስራኤል ትዕገርግር ዘለኻ?" ኢልዎ። ንሱ ኸ ዋ፣ ኤልያስ ቅድሚ ኣክኣብ እንታይ ከም ዝበሎ ትፈልጡ ኢኹም። ንሱ ድማ፣ "ንስኻን ቤት ኣቦኻን ትእዛዝ እግዚኣብሔር ብምሕዳግኩም ደድሕሪ በዓል ብምስዓብኩም እምበር፣ ኣነስ ንእስራኤል ኣይዕገርገርኩን። ትዕገርግር ዘለኻ?" በልዎ ባ፣ "ንስኻ ኢኻ። ምኽንያቱ ትሕንክስ ኣለኻ። ናብ ካልእ ኣምላኽ ኣማልኽቲ ኸድካ" ኢሉ ነቲ ንጉስ እኮ እዩ። ማይንድ ዩ፣ ማይንድ ዩ። ነቲ ንጉስ ከምዚ ዓይነት ድፍረት፣ ትብዓት እዩ እዚ። ዝሕማቕ ዓይነት ድፍረት ኣይኮነን። ተዛሪብዎ፣ ድሕሪኡ ኤልዛቤል መፅያ። ኔክስት ቻፕተር ዘሎ ኤልዛቤል መፅያ። ኤልዛቤል መፅያ ድማ ድሓር ነቶም ክንደይ በዓላት ናይ በዓል ነቢያት ቀቲሉ? 450 በይኑ። በይኑ 450 ሰብ ዝቐተለ ጅግና። ድሓር በይኑ ከዓ በታ ኤልዛቤል ከዓ ሰንቢዱ። ድሓር "ጽባሕ ከምዚኣ ክገብረካ እየ፣ ከምታ እዛ ነብስኻ ከም ነፍሲ ሓደ ካብቶም እንተዘይገይረያስ ኣማልኽቲ ከምዚ ይግበሩኒ፣ ከምዚ ይወስኹኒ" ምስ በለቶ፣ ንሱ ከዓ ነዚ ምስ ረኣየ ነፍሱ ምእንቲ ኸድሕን ተንሲኡ ኸደ። ነፍሱ ምእንቲ ኸድሕን። እንታይ ይፈርሑ ኤልያስ? በሉለይ ባ፣ ሞት። ዋው። ኣብርሃም ሞት ፈሪሑ። ካልእ መን ኢልና? ኖ፣ ቅድሚ ኤልያስ ከዓ እቶም 12 ሰለይቲ እንታይ ፈሪሖም? ሞት ፈሪሖም። ኤልያስ ሞት ፈሪሑ። በዓል ጴጥሮስ ሞት ፈሪሖም። ማዕበል ምስ ኮነ ምትሃት እዩ፣ ምትሃት እዩ እንዳበሉ ሞት ፈሪሖም። ሊትራሊ ፈሪሖም። ጴጥሮስ ሞት ፈሪሑ። እዚኣ እኮ ከም ዘረባ ክትዛረብ ከለኻ ስቕ ኢላ ቀላል ትመስል። ናይ ሓቂ ድፈትዎ ተጃሂሩ ድማ ከምዚ ኢሉ፣ "ኣነ ኩሎም እንተሓደጉኻ ኣይሓድገካን እየ" ዝበለ ሰብኣይ። ሽዑ ንሱ ነቲ ሰብኣይ እቲ ንመን? ዋ፣ ነቲ ሰብኣይ እቲ፣ "ኣይፈልጦን እየ" ኢሉ ክራገምን ክምሕልን ጀመረ። ድሓር ሰለስተ ግዜ ደርሆ ነቅዩ። ሎሚ ግን ብዛዕባ ፍርሒ ጥራይ ዘይኮነስ ካልእ ኮሳኺ ክዛረብ እየ መፅየ ዘለኹ። እዚ ክፈርሕ ከሎ ኣብዛ ስእሊ እዚኣ ናይ ሓቂ እያ ትገርመኒ። በቃ ንጎይታ ክሪኦ ከማንሲ ኣይፈልጦን እየ ነዚ ክብል ጸኒሑ። ንጴጥሮስ፣ the same ጴጥሮስ ድሕሪ ገለ መዓልትታት ኮምፕሊትሊ ዝቐየሮ፣ ፍጹም ዝቐየሮ መን እዩ? መንፈስ ቅዱስ ይበሃል። ዋው። ጴጥሮስ ሽዑ ከምዚ ኢልዎም፣ እዚኦም ኩሎም መንፈስ ቅዱስ ምስ መሎም፣ "እምበኣር ኣምላኽ ነዚ ንስኻትኩም ዝሰቐልኩምዎ ኢየሱስ ንኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ።" ሽዑ እዚ ምስ ሰምዑ ልቦም ተወግአ እሞ ንጴጥሮስን ነቶም ካልኦት ሃዋርያትን፣ "ኣቱም ኣሕዋትና እንታይ ንግበር?" በልዎም። ኖ፣ ኖ፣ ሎሚ ክዛረብ እየ፣ ሎሚ ክዛረብ እየ። ፈራሓት ኢና ዘሎና። ናይ ሞት ፍርሒ፣ ጴጥሮስ ናይ ሞት ፍርሒ ፈሪሑ። ካብ ፍርሒ ከምዚ ወፂ ኣውፂ ኣውፂ ብንቁር ኣቢሉ ውፅኡ ሲ ኣብቲ ተባዕ ኮይኑ፣ ንሱ ነዚ ንስቐልኩምዎ የሱስ ኢሉ ክዛረብ ኣብ ቅድሚ ሸሓት ትብዓት ዝረኸበሉ፣ ኣብ ቅድሚ ሓንቲ ገረድ ኣይኮነን፣ ኣብ ቅድሚ ሸሓት ክዛረብ ዝገብሮ ሓደ ነገር እዩ። ካብቲ ናብ ዝምፅኦ ብሒደት መዓልቲ፣ እሱ ድማ ሓይሊ መንፈስ ቅዱስ ይበሃል። ብዛዕባ መንፈስ ቅዱስ ክዛረብ ደስ ይብለኒ። ኣብ ህይወተይ ምናልባት ናይ ህይወት ሰብ ለውጢ ከም ሓንሳብ ንልዕል ንትሕት፣ ሓቀይ መንፈሳዊ ህይወትና ሓንሳብ ይልዕል ይትሕት ገለ መለ እንድዩ። ኣብ ህይወተይ ለውጢ ገይረን ዝብለን ንዓይ ዝጠቐማኒ ህይወተይ ዝለወጦ ክልተ መዓልቲ እየን። እዚአን ክልተ መዓልቲ ኣብ ህይወተይ ጽሑፋት እየን፣ ኣይርስዐንን። እታ ቀዳመይቲ፣ ብጣዕሚ ዘሰንብድ ድሕዝን እዩ፣ ግን ንዓይ ዝለወጠኒ እዩ። ናይ ፍረይ ሓፍተይ ሞት እዩ። ፍረይ ሓፍተይ ሞይታሲ ምስ እግዚኣብሔር ዝነበረኒ ርክብ ኣምላኽ ክፈልጥን እዩ። ኣይ፣ ሓቂ ነግረኩም፣ ከምኡ ተሃስየ ኣይፈልጥን እየ። ክሳዕ ሎሚ ከምኡ ኣጋጢሙኒ ኣይፈልጥን፣ ኣይጋጢሙኒ ኣይፈልጥን። እቲ ዝነበረኒ መንፈሳዊ ህይወት ጡብ ኢሉ ወዲቑ። ኣምላኽ ጨካን ኣምላኽ፣ እቲ ሕማቕ ኣምላኽ፣ እቲ ፍቕሪ ዘይኮነ ኣምላኽ ኢለ ብኣፈይ ይዛረብ ነይረ። ምክንያቱ ነታ ዝፈትዋ ከድሕና እናኸኣለ እግዚኣብሔር ከምዚ ዘሕልፋ ኢለ ነይረ። ድሓር ብተኣምር መንገዲ ሓደ መዓልቲ ምስክር ክኸውን፣ ብተኣምራት ከምዚ ገይሩ ከልዕለኒ ከሎ ኣምላኽ ለካ ኣይጋገን እዩ ዝበልኩሉ መዓልቲ፣ that was the biggest move ኣብ ህይወተይ ለውጢ ገይሩ። ድሕሪ እዚ ሕጂ እታ ብትማሊ ሰንበት፣ ትማሊ ሓሙስ ዘውፃኽዋ፣ ትማሊ ሓሙስ ዓርቢ ድያ ገለ ዘውፃኽዋ ቪድዮ፣ መዝሙር ክዝምር ከለኹ እንድፀሓፍክዋ መዝሙር እሳ እያ። ኪዳን ኣቱ ክዝምረሉ ብሓጋይ ክረምቲ፣ ኪዳን ኣቱ ክዝምረሉ ብቐትሪ ብለይቲ ማለት ዝኾነ ነገር ኣብ ህይወት እንተመፀ ኣነ እንድሕር ረሲዐዮ ኣዘክሩኒ ኢኹም። እግዚኣብሔር ምስክረ እዩ። I made a vow። ከጋጥም እንተኾይኑ ልዕሊ ፍረይ ሓፍተይ ደጋጥም ነገር ኣይመስለንን። ከምኡውን እንተመፀ እግዚኣብሔር ኣይጋገን እዩ፣ እግዚኣብሔር ፍቕሪ እዩ ክብል ጠጠው ኢለን። እዚኣ ሓንቲ እያ ኣብ ህይወተይ ለውጢ ደምፀት። ልዕሊ ምርዳእ እዩ ኣረዲኡኒ። ካልአይቲ መንፈስ ቅዱስ ተመላእኹላ መዓልቲ እያ። ብዙሕ መንፈስ ቅዱስ ክምላእ ኣብ ኣዲስ ኣበባ ቅድመይ ኣነ ድመስከርኩሎም ይምልኡ ነይሮም። ንዓይ ኣብዩኒ። ድሓር ድማ እንታይ ድብል? መንፈስ ቅዱስ ወረዶም፣ በቲ ዝሃቦም ቋንቋ ድማ ምዝራብ ጀመሩ እዩ ዝብል። ንሶም እዮም ዝዛረቡ ዘለዉ። ስለዚ ኣነ ክዛረብ ፍትን ከም ናተይ ከም ደየለ ፈልጥ። ስኢልካ ናይ ሰባት ኮፒ ምግባር ኣይኮነን። ክደግሞ እየ። ናይ ሰባት ድበልዎ ገለ ቃላት ምድጋም ኣይኮነን። ድሓር እቲ ዝክር በቃ ክሳዕ ምናልባት ትፈልጥዎ ተደኣ ኮይንኩም ኢትዮጵያ ክሳዕ ደብረ ብርሃን ክሳዕ መንዲዳ ኸይደ ኣብኡ ኣለዉ ድጽልዩ ተባሂሎም ክጽልዩለይ እሞ ክምላእ ጸልዮም ወዲእና ክብሉ ከለዉ እቶም ኣሕዋት ተድህሉ ሓደ ሕጂ ብቐረባ ናብ ጎይታ ኸይዱ ተስፋ ሃንስ ዝበሃል እናጸለዩ ይጸንሑ እሞ ኢሎም ከልዕሉ ከለዉ ኣይተልዕሉ ገና ኣይተመላእኩን ኢለ ከምዚ ውዕል ሓድር፣ ውዕል ሓድር፣ ውዕል ሓድር። ድሓር ሓደ መዓልቲ፣ ኣብቲ ኣራት ኪሎ ድብለኩም ዘለኹ ካምፓስ፣ ስኢለ ውሽጠይ ንእግዚኣብሔር ክንዲ ምንታይ ዓብዪ ኣምላኽ ምዃኑ እርድኣኒ ነይሩ። በቃ ገለ ነገር እንታይ ዓይነት ዓቢ ኣምላኽ ኢኻ እንዳበልኩሲ ብተመስጦ ከምዚ በይነይ እናተዛረብኩ በይነይ እየ። ኣብ ሓንቲ ኩርናዕ ሰብ የብላን እኮ ኣብ በረኻ እያ። ጥራይ ጥቓ ሓንቲ ገዛ ላታ ጥቓ ኣብቲ ድሕሪት ናይቲ ገዛ ኮይነ ከመስግን ከለኹ ገለ ፍሉይ ሓይሊ ኣብ ልዕለይ ክወርድ እሰምዖ ኣለኹ። ማንም ቅድሚኡ ሲ ብዙሕ ግዜ ፈቲነ ዳ ኣበየኒ እዩ። እታ መዓልቲ እቲኣ was a big change ንዓይ ኣብ ህይወተይ። እዚ ሓይሊ እዩ። ቃል ኣምላኽ ከም ዝብሎ ምድሓን ብመንፈስ ቅዱስ ትሕተም። ማሕተም ይህልወካ ናይ መንፈስ ቅዱስ። ውሉድ ኣምላኽ ኢኻ ኢሉ ይሓትመካ። ካልእ ደረጃ እዩ መንፈስ ቅዱስ ክትምላእ ማለት። ግን እዚ ማይንድ እዩ። ኣብ ግብሪ ሃዋርያት ምዕራፍ 4 ኣላ ድያ እታ ጥቕሲ ጽሒፈ ኣይፈለጥኩን። ኣብ ግብሪ ሃዋርያት ምዕራፍ 4 ተቢዖም ቃል ኣምላኽ ምእንቲ ክነግሩ፣ ቁጽሪ 20 ተመሊኦም እኮ እዮም። ኣብ በዓል 50 ተመሊኦም ኣሎ። ተቢዕና ምእንቲ ክንዛረብ እዮም። ተቢዖም ምእንቲ ክዛረቡ። ትብዓት ደምጽእ ሓይሊ ዱናሚስ እዩ። እዚ ከምዚ ሓሓንሳብ ስቕ ኢልና ቃላት ንደጋግሞ ኣይኮነን። ስለ ዝለመድናዮ ክንብሎ ንኽእል ኢና። ኣነ ክእል እየ። ክደግሞ እየ ድብሎ ዘለኹ፣ ምኽንያቱ ከስምረሉ ስለ ዝደሊ። ነቲ ድለመድካዮ ክትደግሞ ቀሊል እዩ፣ ብቋንቋታት ምዝራብ ተዳ ኮይኑ። ብሓደ ቋንቋ ምዝራብ ጥራይ ግን ኣይኮነን። እዚ ኸዓ ይዓቢ እዩ፣ ይውስኽ እዩ። ከምዚ ንኣሽቱ ኣይኮነን። ኣብ ውሽጥኻ ሲ ካብ ውሽጢ ወፂኡ ዝፍልፍል ነገር ኣሎ። ሓደ ቋንቋ ጥራይ ኣይኮነን፣ ብዙሕ ቋንቋታት ከም ዝዛረብ ጳውሎስ ተዛሪቡ። ሓቀይ? ሓቀይ ዶ? ሓለፋኹም ኣነ ዝዛረብ እየ ኢሉ። ምኽንያቱ ሓደ ቋንቋ ከም ዘይኮነ ባዕሉ ክሰምዖ ከሎ ይግረም። ሓደ ቋንቋ ኣይኮነን፣ ብዙሕ ዓይነት ቋንቋ ይዛረብ እዩ። ንሱ ጥራይ ኣይኮነን፣ እቲ ብቋንቋታት ዝዛረብ ድማ ምትርጓም ክከኣሎ ይጸሊ፣ ክንበ ይጸሊ። ናብ ዝለዓለ ደረጃ ከዓ ምኻድ ኣሎ፣ ንኻልኦት ዝጠቅም ስለ ዝኾነ እቲ ካልእ ኣገልግሎታት። ኣሕዋተይ፣ ዘይተመልኣኹም ተዳ ኣለኹም፣ ንዓይ ህይወተይ ዝለወጠኒ እቲ ንበዓል ጴጥሮስ፣ ፈራሕ ዝነበረ ጴጥሮስ፣ ገረድ እተሰንብዶ ጴጥሮስ ኣብዚ መጺኡ፣ "ንስኻትኩም ትስቐልኩምዎ" ክብሎም ኣብ ቅድሚ ሰብ ትብዓት ዘለዎ ጴጥሮስ ዝኸውን፣ ወላ ብዛዕባ እዚ ጥራይ ኣይኮነን። እቲ ዓንተ ወይ ንብሎ ነበርና፣ ኩሉ ፍርሒ ጥቕልል ኣቢሉ ጉሒፉ ክድርብዮ ዝኽእል መንፈስ ቅዱስ እዩ። እዚ ድማ ሓይሊ እዩ። መጀመርያ ትጸምኦ ጥራይ ትደልዮ። መንፈስ ቅዱስ ሕጂ ምንቲ ንትምህርትና ክኾነና እዩ። እቲ ጽሊ፣ ጽሊ፣ ጽሊ ነይረ፣ ድሓር ክሪኦ ከለኹ ግን እቲ ናይ መንፈስ ቅዱስ ኣጠቓቕማ ኣቢዩዝ ክገብርዎ ሕማቕ ክኸይድ ርእየ ኣብ ሓደ እዋን። ሽዑ ንእግዚኣብሔር ከምዚ ኢለዮ፣ "ድሕሪ ሕጂ ኣይደልን እየ እዚ መንፈስ እዚ ከይትበኒ" ኢለዮ። ምኽንያቱ ትኽክል ዘይኮነ ኣጠቓቕማ ክርኢ ጀሚረ። ምናልባት ካልእ ክንዕሎ ንኽእል። እቲ ኣጠቓቕሙ ከምዚ ሓደ ብኸምኡ እንድሕር ተመሊኡ ድማ ከምዚ 10 ኣለቃ፣ 100 ኣለቃ ዝኸውን ኣይኮነን ዘሎ። ከምዚ ሹመት ኣይኮነን። ስለ ዘሎካ ልዕሊ ካልእ ኮይንካ ማለት ኣይኮነን። ኣብ ቅድሚ ሰብ ትረኣየሉ ኣይኮነን፣ ኣይኮነን። እዚ ንስኻ ምስ እግዚኣብሔር ኣምላኽካ ትራኸበሉ፣ ንሱ ካብዚ እዚ ዱናሚስ ካብዚ ምጽኡ ናብዚ ዘሳግረካ፣ ተባዕ ዝገብረካ። እንተ ደኣ እናፈርሓና ንነብር ኣለና፣ እቲ ሓይሊ መንፈስ ቅዱስ ኣይተለማመድና። የድልየና ኣሎ ዝያዳ። ብዛዕባ ሞት ክዛረብ ከሎ ሽዑ ኸዓ ተባዕ ዝገብር ከዓ ሓደ ሓቂ ነይሩ። ኣብ ዕብራውያን ምዕራፍ 2፣ ዕብራውያን ምዕራፍ 2 እታ ዝፈትዋ መጽሓፍ ቅዱስ ጥቕሰያ ብሓቂ። ኣዝየ ዝፈትዎ ኣገልጋሊ ድማ ኤልሳ እዩ። ክሳብ ሕጂ ኣነ እዚአን ዕብራውያን ምዕራፍ 2 is my favorite part ናይ መጽሓፍ ቅዱስ። እዚኣ ግን ሓንቲ ከምዚ ትብል። ዓው ኢልና ዶ ከንብባ? እምበኣርሲ ኖ፣ ኖ። ወይ ኣይረኣየኩም ድዩ እቲ ድሕሪት? እስኪ ሓደ፣ ክልተ፣ ሰለስተ። እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር፣ ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓብሩስ፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር። መን እዩ ኸዓ እሱ? እሱ እውን ዲያብሎስ እዩ። ነቶም ብፍርሓት ሞት ብዘሎ ዘበኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብኡ ሓበሮም። Overcoming death by death። ብሞት ሕጂ ትንሳኤ ክንእውጅ ኢና ድመፅ ዘሎ ሰንበት። ኩሉ ሰብ ወዲቑ፣ ኩሉ ዘርኢ ኣዳም ወዲቑ፣ ኩሉ ዘርኢ ኣዳም ብሓጢኣት ወዲቑ። ኣዳም ምስ ወደቐ፣ ካብዚ ምስ ወደቐ ጎይታ የሱስ ክርስቶስ ካበይ መጺኡ? ካብ ላዕሊ መጺኡ። ስልጣኑ ካብ ላዕሊ ዝኾነ መጺኡ። ኣበይ መጺኡ? ኣብቲ ቅድም ሰብ ከይወደቐ ከሎ ዝነበረሉ ቦታ እዩ መጺኡ። ኣብዚ መጺኡ ድሓር ንመን ኣልዒልዎ? ከም ንመን ኣልዒልዎ? በጃኹም ባ ብረእዩ ባ። ደልዓሎ ንመን ኣልዒሉ? ቁርብ ዶ፣ ቁርብ ከቢዳ ድያ እታ ፈተና? እምበኣር ሕራይ መልሱለይ። ብድሕሪት ዘለኹም ንመን ኣልዒሉ? ንዘርኢ ኣብርሃም ኣልዒሉ። ንመን ኣየልዓለን? መላእኽቲ እውን ወዲቖም ነይሮም። ንዖም ኣየልዓሎምን። እዚኦም ዝወደቑ መላእኽቲ ኣየልዓሎምን። ድሓን ረስዕዎ። ናብ ዘርኢ ኣብርሃም ነልዕል። ንኹሉ ኣዳም ኣየልዓሎን። ንዘርኢ ኣብርሃም ግን ኣልዒልዎ። ኣብርሃም ኣቦና ናይ ምንታይ ኣቦ እዩ? ናይ እምነት ኣቦ እዩ። ነቶም ዝኣመኑ ግን ብኢየሱስ ክርስቶስ ዝኣመኑ ደቂ ኣብርሃም፣ ውሉድ ኣብርሃም ዝኾኑ ንዕኦም ኣልዒልዎም። ዘልዓሎም ዓብዪ ምኽንያት ብደሙ እቶም ውሉድ ይብል ኣሎ። እቶም ውሉድ ማለት ጎይታን ንሕናን ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ንሱ ኸ መን እዩ? ምእንቲ ክስዕሮ ንሱ ኸ መን እዩ? ዲያብሎስ እዩ። ንዲያብሎስ እንታይ ገይርዎ? ስዒርዎ። ሞት ተሳዒሩ እዩ። ኣቲ ሓይሊ ሞት ተደምሲሱ እዩ። እንተ ደኣ፣ I don't know፣ ናይ ዘለኣለም ህይወት እንታይ ምዃኑ እንተ ደኣ ተረዲኡና፣ እንድሕር ተረዲኡና፣ ሞት የቕንኣካ እዩ። ክደግሞ እየ ድብሎ ዘሎ። ኖ፣ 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 ኣየ፣ እዚኣ ኣይትበላ ዳንኤል፣ ትፈሎ፣ ትፈሎ። ሰምዕ እንዴ፣ ሰምዕ። እግዚኣብሔር ምስክረ እዩ፣ ከምኡ እዩ ዝርድኣና። ኣነ ግን ሞት ሊሞዚን እዩ ኢለ እየ ዝዛረብ። ሞት ናብ ጎይታ ድወስድ ሊሞዚን እዩ። ኤክስቴንድድ ሊሞዚን፣ እታ ጽቡቕቲ ሊሞዚን ናብ መን ክወስደካ? ናብ ጎይታ ድወስድ። ምጻእ ንዓ ኢኻ ትብሎ ከም ጳውሎስ። እወ፣ ብዛዕባ ተርፉ ሰባት እንድሕር ሓሲብካ፣ ደቀይ ግዳይ ዓበዩ ገለ መዳሓን፣ ሰበይተይ ገለ መዳሓን። እቲ ውሽጥኻ ኢና ንዛረብ ዘለና ሕጂ። እታ ናይ ሓቂ፣ እታ ሓቂ ግን ሞት ንዓ፣ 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 ናብ ጎይታ ውሰደኒ ዶ ትብል? ኣነስ ሃረር እብል ኣለኹ። ኣየናይ ከም ድሓይሽ ጠፊኡ እንደሎ ኢሉ ጳውሎስ። እንታይ፣ ኣብ ማእኸል እንታይ፣ እንታይ? ኣብ ምኽያድን ኣብዚ ምንባርን። ዘይተርፍ እዩ። እታ ዘይተርፍ ክደግመ። ይቐልጥፍ፣ ይንዋሕ፣ ኣይተርፍን እዩ። ከተናውሓ ኢኻ ትፍትን ዘለኻ። ከተናውሕያ ትፍትን ኣለኺ። ኣይተርፈክን እዩ። ሕጂ ሞይተ፣ ድሕሪ 20 ዓመት ሞይተ፣ ሓቂ ዘረባ ንደቀይ ድዩ ነይሩ? ሕራይ፣ ደቀይ እውን እናተይ ዓብዮም እዮም። እቲ ዘንብር ድማ ጎይታ እዩ። ከምዚ ንሕና ዘይ ኣይኮንና ነንብሮም። ስለ ርእስና ንዛረብ፣ ውሽጥና ግን ንፈትሽ። ሕጂ ናይ ሓቂ ሓተኩም ድየ ደሊ? ትፈርሕ ዘለኻ ብዛዕባ ሞት? ገለ ሕምም እንድሕር ኢልና በቃ ስምብድ ዶ፣ ውይ፣ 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 እንታይ ዳ ትኾን ዘላ? ዓርክኻ ብሕልፊ ክመውት ከሎ እያ ትስምዓካ። መሰተኻ እንድሕር ሞይቱ፣ ተን ሰበይቲ ከምኡ ምሽ ኢለን። እንድሕር ካልእ ሰብ ሞይቱ ደሓን እዩ። መሰተአን ክትመውት ከላ ግን ሓደ ቀሺ ኸዓ ነይሮም፣ ናይ ኣዲኦም ከዓ፣ ናይ ኣዲኦም ከዓ እዞም ከዓ ነይሮም። "ኣጆኹም በርትዓ" ገለ መለ ይብሉ ነይሮም፣ እቶም ቀሺ ይብልዎ። ደሓር ኣዲኦም ምስ ሞታ ሲ፣ "ዋ፣ ኣድሳስ ምር ኣደያ?" ኢሎም። ሪሊ? ኣዲኹም ስለ ሞት ዘሎና ምርዳእ ክጥዕ ኣለዎ። ስለዚ እዩ መጽሓፍ ቅዱስ 365 ግዜ ይኸውን ኣይትፍርሑ ኢሉና። እዚ ኣይትፍርሑ ዝብል 365 ኣሎ። ኢሳያስ 41፣ "ምሳኻ እየ እሞ ኣይትፍራሕ፣ ኣነ ኣምላኽካ እየ እሞ ንዓኻ" ኢሎም መዓልቲ ዝዛረብ ዘሎ እግዚኣብሔር። ኖ፣ ኖ፣ ንዓኻ እዩ። ስምዓኒ፣ ዓው ኢልና ዶ ከነንብበን? ሰለስተ ጥቕስታት እየን። ምሳይ ዓው ኢልኩም ኣንብቦም ድላይኩም። ሓደ፣ ክልተ፣ ሰለስተ። "ምሳኻ እየ እሞ ኣይትፍራሕ፣ ኣነ ኣምላኽካ እየ እሞ ኣይትሸበር፣ ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ።" ግብረ ሃዋርያት 18። ጎይታኻ ለይቲ ብራእይ ንጳውሎስ ራእይ እሞ፣ በሉ፣ በሉለይ፣ "ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ፣ ተዛረብ ደኣ እምበር ስቕ ኣይትበል። ኣነ ምሳኻ እየ እሞ ክፉእ ገብረካ ዝቐርበካ የልቦን፣ ኣይትፍራሕ።" ሓቂ ንምዝራብ ደይ ንዛረብ ስለ ንፈርሕ እዩ። ይፈልጥ እዩ እግዚኣብሔር ከምዚ ይብለና ኣሎ ሎሚ። "ኣይትፍራሕ፣ ተዛረብ። ኣነ ምሳኻ ክኸውን እየ። ክፉእ ክገብረካ ዝቐርበካ የልቦን።" ሳልሰይቲ ዓው ኢልና ዘዳግም 7። ሓደ፣ ክልተ፣ ሰለስተ። "እቲ ዓብይን መፍርሕን ኣምላኽ እግዚኣብሔር ኣምላኽካ ኣብ ማእኸልካ እዩ እሞ ኣይትፍራሕ።" ሓንቲ ቆልዓ ኣብ ፓርክ ትፃወት ነይራሲ፣ ንእሽተይ ቆልዓ፣ ንእሽተይ ፓፒ፣ ከልቢ፣ ኩርኩር፣ ከፃውታ መፅዩ። ንሱ ከፃውታ ምስ መፀ፣ እሳ ቆልዓ እያ ሰንቢዳ፣ "ኡይ" እናበለት ትበኪ። ኣይ፣ ድናኸስ ኣይኮነን እቲ ከልቢ። ንሳ ክትጎይ ከላ፣ ንሱ ከዓ ተፃወታላ ኢሉ ከዓ ዝያዳ ጎያ። ንሳ ክትጎይ፣ በቃ፣ ድሓር ጎያ ጎያ ክንዲ ገለ ድኸውን፣ 6 ፉት ዝኾነ ሰብኣይ ኣቦኣ ቆብ ኣቢልዋ፣ ሕጂ ብላዕሊ ደይባ። ኣብዚ፣ ኣብቲ ሕቑፊ ምስ መፀት፣ ነቲ ትብሎ። ትብሎ ነቲ ከልቢ። "ንዓኻ፣ ንስኻ፣ ንዓይ ተፍርሓኒ፣ ሕጂ እኮ ኣበይ ኣለኹ?" ኣቦይ ምሳይ ኣሎ። I don't know። ኣትሓወይ ንፈርሕ ስለ ዘይንኣምን እዩ። ብዛዕባ ደቅኻ ፍርሒ ኣለካ፣ ብዛዕባ ጥዕናኻ ፍርሒ ኣለካ፣ ብዛዕባ ጽባሕ እንታይ ክኸውን እየ ፍርሒ ኣለካ። እግዚኣብሔር ኣምላኽ ምሳኻ እዩ። ከም ብሓድሽ እግዚኣብሔር ኣምላኽ ምሳኻ እዩ። ከም ብሓድሽ እግዚኣብሔር ኣምላኽ ምሳኺ እዩ። ኣሜን። ዕለት ዕለት ከምዚ ክንገረና ገለ ዘይኮነስ ቃል ኣምላኽ እኹል እዩ። ኤቭሪ ታይም እዚ ኩሉ ሳዕ በርቲዕና ክንከይድ ዘለና ይመስለኒ። ስለዚ ኢሉ ከምዚ ኢሉ፣ ነቲ ነፍስን ስጋን ኣብ ገሃነብ ከጥፍእ ዝከኣሎ ደኣ እምበር ኣዝዩ ክንፍርሕዎ። ንሰብ ንስጉ ዝቐትሉ ንነፍሲ ግዳ ምቕታላ ዘይከኣሎም ኣይትፍርሕዎም። ናበይ ዳይሬክሽን ቁሩብ ውፅእ ክብል እየ። በቃ ካልእ ዓይነት ግን ፅቡቕ ትፍርሕላ። ክፍራሕ ዘለዎ ግን መን እዩ? እግዚኣብሔር እዩ። ፍርሓት ሲ ስቓይ እያ ተምፅእ። ናይ ሓቂ ፍርሒ ስቓይ እዩ ደምፅእ። እቲ ዝፈርሕ ከዓ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንኣምላኽ ዘላትና ፍጽምቲ ፍቕሪ ንፍርሓት ተባርራ እያ እምበር ኣብታ ፍቕርስ ፍርሓት የልቦን። እምበር ብዛዕባ ፍርሓት እግዚኣብሔር ግን ክዛረብ ደለኹ። ንሰብ ኣይትፍርሑ፣ ንእግዚኣብሔር ፍርሑ። ኣብ ንእግዚኣብሔር ምፍራሕ ማለት ንእግዚኣብሔር ሬቨረንስ ክህልወካ። ኣነ ምዚ እየ ድገርመኒ። እዚ ቦታ እዚ ዶ ይዓቢ ቤት ፍርዲ? ከም ብሓድሽ ኣይሰማዕኹምን እንዲኹም? እዚ ዶ ይበልፅ ወይስ ቤት ፍርዲ? በሉ ለይባ፣ እዚ ዶ በልፅ ቤት ፍርዲ? ኣብዚ ይኸብር። ኣብዚ መን ኣሎ? ወይ ድምፅኹም፣ ኣብዚ መን ኣሎ? ኣብዚ ሓደ ጃጅ ኣሎ። ኣብ ቤት ፍርዲ ክትገብሮ ዘይትኽእል ነገር፣ ትዝክርዎ ነገር እንታይ እንታይ ኣሎ? እስኪ ንገሩን ቀልጥፉ። ኣብ ቤት ፍርዲ ክትገብሮ ዘይትኽእል ነገር ኣሎ። ሴልፎን ክጠፍእ ኣሎ ሓደ። ዋ፣ ብርግፅ እየን ትብለን ዘለኹ ሕዝወን። ካልኣይ ክትዛረብ ኣይትኽእልን ኢኻ። ሳልሳይ መዳሕወይ ቆቢዕ ክትገብር ኣይትኽእልን ኢኻ። ራብዓይ እ? ደው ኢልካ ኢኻ ትዛረብ፣ ክትፅዋዕ ኮፍ ኢልካ ኣይኮነን። እሺ፣ ካልእ ኣይትዛረብን ኢኻ። I think ሕግታት ኣለዎ። እንታይ ትግበር፣ እንታይ ትሰቲ ሒዝካ፣ ትስቲ ሒዝካ ትኣቱ ዶ ኣይትኣቱን? እዚ እንድሕር፣ ዋይ፣ ኩሉ ሳዕ ንደቅና ንዓና ኣነ ትምህርቲ ክትኮነ እንደሊ፣ እዚኣ ሲ ካብ ቤት ፍርዲ ንላዕሊ ዶ ክብራ ኣለኹ፣ ካብ ጃጅ ንላዕሊ ዶ ክብሮ ንጎይታ ኢለ ፈርሕ። ማስቲካ እናሓየኽካ ኣብ ቸርች፣ ኣብ ቅድሚ ጃጅ ማስቲካ ኣይትሕይኽን ኢኻ። ኣካዳድናኻ ሓፂር ስራ ኣይትገብርን ኢኻ ኣብ ቅድሚ ጃጅ። "All rise" ምስ በለካ፣ everybody has to rise up። ካብኡ እዩ ድጅምር እቲ ስርዓት። ክትኣቱ ከለኻ ጀሚርካ ኣብቲ ቤት ፍርዲ ክትኣቱ ከለኻ ዘሎ ኣኽብሮት ካብኡ ድበልፅ ናይ እግዚኣብሔር ሬቨረንስ የድሊ። ብዚ ንእግዚኣብሔር ተኽብሮ ትፈርሖ። ፍርሒ ሕማቕ ዓይነት ፍርሒ ተዛሪብና። ንእግዚኣብሔር ምፍራሕ ግን ከምዚ ክትንቅጥቀጥ ኣይኮነን። ንእግዚኣብሔር ምፍራሕ ማለት ምርዓድ ከምዚ ክትፈርሖ ገለገለ ኣይኮነን። ንእግዚኣብሔር ምፍራሕ ማለት ንዕቤቱ ምኽባር እዩ። ስልጣኑ ምእማን እዩ። ንፍቓዱ ክትግዝኦ እዩ። ቅዱስ፣ ጻድቕ፣ ሓያል ምዃኑ ኣብ ህይወትካ ክረአ እዩ ንእግዚኣብሔር ምፍራሕ ማለት። ካልኣይቲ ምፍራሕ ይዛረብ ዘለኹ። ሕማቕ ምፍራሕ ተዛሪብና፣ መወዳእታ ክብለን ዘለኹን ንእግዚኣብሔር ፈርሖ። ንእግዚኣብሔር ከም ዝፈርሖ እተነግሮ ሓደ ሰብ ነይሩ። ምፍራሕ ፍርሒ ኢና ዛረብ ዘለና። ንሱ ድማ ትገርመኒ እያ። ንሱ ሰለስተ፣ በቃ ኪድ እስኪ ንወድኻ እንታይ ግበረኒ ኢሎ? ሰዋኣለይ ኢልዎ። ንሱ ንመን እዩ? ንኣብርሃም። ክስውኦ፣ ሊትራሊ ክስውኦ፣ ናይ ሓቂ ከምዚ ገይሩ ኣደቂሱ ክሓርዶ፣ ሊትራሊ ክሓርዶ ክብል ከሎ፣ ንሱ ድማ ነዚ ሓደ ውሉድካ እኳ ካብ ዘይከላእካንስ ንእግዚኣብሔር ከም እትፈርህ። ሕጂ ወላ ሓንቲ ደፍርሕ ነገር ኮ ይኮን ንገብር ዘሎ። ምፍራሕ ማለት ንእግዚኣብሔር ዘኽብሮ ነገር ምግባር፣ ፍቓዱ ምእዛዝ እዩ። I don't know፣ ብገለ ነገር ንእግዚኣብሔር ምፍራሕ ዝሰኣናሉ ነገር ኣሎና ዶ? እቲ ሕማቕ ፍርሒ ንግደፎ። ብትኽክል ክንፈርሖ ዘለና ኣምላኽ ግና ምፍራሕ ደኣበናዮ ነገር ኣሎ ዶ? ድለመድናዮ ነገር ኣሎ ዶ? ናይ መወዳእታ ጥቕሰይ እዚኣ እያ። ዮሴፍ ዝበሃል ሰብኣይ። ብዛዕባ ፍርሒ ንእግዚኣብሔር ምፍራሕ ክብል ከለኹ ዝሓስቦ እዚ ናይ ዮሴፍ ታሪክ እዩ። ዮሴፍ ሽኮር ብሓቂ። ንሱ ግን ድማ እናኣበየ ንሰበይቲ ጎይቱ፣ "እንሆ ጎይታይ ኣብ ቤቱ ምሳይ እንታይ ከም ዘሎ እኳ ኣይፈልጥን እዩ። ዘለዎ ኩሉ ድማ ኣብ ኢደይ ሂቡኒ እዩ። ኣብዛ ቤት እዚኣ ካባይ ዝስልጥን የልቦን። ሰበይቱ ኢኽ እሞ ብጀካኽስ ገለ እኳ ኣይከልኣንን። ከመይ ገይረኸ እዚ ዓብዪ ክፍኣትን ኣብ ቅድሚ ኣምላኽ ከዓ ሓጢኣትን ክገብር እኽእል በላ። ኮነ ድማ መዓልቲ ንመዓልቲ ንዮሴፍ እናዛረበቶ ክነሳ ንሱ ምስኣ ክድቅስ ወይስ ምስኣ ክነብር ኣይሰምዓን። እዚኣ እያ ፍርሒ። ገሊኡ ሓጢኣት ዘይንገብሮ ዓቕሚ ስለ ዝሰኣና እዩ። ዓቕሚ እንተድህልወና እኒኦም ምኸድና። በቃ ዓቕሚ፣ ብብዙሕ ዓይነት ዓቕሚ። እዚ ሰብኣይ እዚ ግን፣ ንሱ ይኮነን ከማን ኮ ዝደልያ ዘሎ። ንሓንቲ ኣዝያ ምዕግርግቲ ጽቡቕቲ ሰይቲ ጶጢፋር እያ እዚኣ። ኖ፣ እምቢ ማለት እዩ። ንእግዚኣብሔር ምፍራሕ። ንኻልእ ሓጢኣት እምቢ ትብሎ። ከም ብሓድሽ እናኸኣልካዮ ከለኻ ሲ ኣይገብሮን እየ፣ ምኽንያቱ ከምዚ ዓይነት ክፍኣት ሓጢኣት ኣብ ቅድሚ እግዚኣብሔር ኣይገብሮን እየ ትብሎ ነገር ክህልወካ ንሱ እዩ ንእግዚኣብሔር ምፍራሕ። እምበር ውይ ፈርሖ እየ ከይቀትለኒ ገለ ገለ ኣይኮነን። ንእግዚኣብሔር ምፍራሕ እዚ። እግዚኣብሔር ይመስገን። ሎሚ ክንውስን ደሊ ኣለኹ ገለ ነገራት። መጀመርታ ክሓተኩም ደሊ ካብተን ክምህረለን ሓሲበ ዘለኹ። ንፈርሖ ነገር እንተ ደኣ ኣሎና፣ ፍርሒ ጽቡቕ ነገር ኣይኮነን። ያ እሱር እዩ ዝገብረካ፣ ባርያ እዩ ዝገብረካ። ጃስቲፋይ ንግበሮ፣ ንነብስና ምኽኒት ኣይንሃበሉ። ገለ ነገር ክትገብር ካብ ካልኡ ንላዕሊ ከይትዓቢ ዝገብረካ ፍርሒ እዩ። ገለ ነገር ክትገብር ትደሊ እሞ ግን ፈሪሕካ በቃ ድሕዘካ ነገር ኣሎ። ከም ዝኾነ ኸ፣ እንተኾነ ኸ፣ ኣንታ፣ ከም በዓል ዮሴፍ ጅግና ኮይንካ ክትወፅኦ እንድሕር ኮይንካ ምስኡ ኢኻ ትኸይድ። እግዚኣብሔር ምሳይ ኣሎ ትብል። ልዕሊ እዚ ኩሉ ንብሎ ዘለና ግና ናይ ዘለኣለም ህይወት ብዛዕባኡ ክዛረብ ደሊ ኣለኹ። ማለት ሕጂ ከምዚ ሲ ኣስሚረ እየ ክዛረበላ እዚኣ። ምድሓኑ ዘይፈልጥ ሰብ ኣሎ ዶ? መንፈስ ቅዱስ ኣብ ውሽጠይ ከም ዘሎ ኣይፈልጥን እየ ኣነ ትብሎ ዘለኻ ሲ እደልዮ ኣለኹ ግን ኣነ ኣይፈልጦን እየ ዝብል ሰብ ናብ ምድሓን እዩ ክመጽእ ዘለዉ። ንሕና ስለ ዝበልናዮ ገለ ኣይኮነን። ሓንቲ እያ እታ ምኽንያት ድማ ነቲ ዝወደቐ ከም ዝወደቐ ይፈልጥ እሞ ኣልዕለኒ ጥራይ እግዚኣብሔር ኣምላኽ ብል። ንዘርኢ ኣብርሃም ኣልዓሎም ክንብል ከለና ንብላ ዝነበርና ንሳ እያ ናብኣ እየ ዝኣቱ ነይረ። እንታይ ኢኻ ትብል? ኣነ ሓጥእ ምዃነይ ይፈልጥ እየ። ንዓይ ክትብል ድማ ንወድኻ ከም ዝሃብካኒ ኣምን ኣለኹ እሞ ጎይታ ህይወተይ ይህበካ ኣለኹ። ውይ እዚኣ ድበላ ጎይታ ከምዚ ዓይንኻ ተዓሚትካ ተሓቢእካ ገለ እኮ ይኾነ። እቲ ኣብ ቅድሚ ሰብ ዝእመነኒ ኣነ ኣብ ቅድሚ ኣቦይ ክእመነሉ እየ፣ መላእኽትን ክእመን እየ። ከምዚ ትብዓት ሃልዩካ ኣነ ነዚ ጎይታ እዚ ቅድሚ ሕጂ ቸርች መፅአ ምሳኹም ኣባል እየ፣ ኣብዚ መፅአ ይካፈል እየ፣ ግን ኣነ ተቐቢለዮ ኣይፈልጥን እየ፣ ወሲነ ኣይፈልጥን እየ ድብል ሰብ ጠጠው እዩ ድሕር ኣሎ። ኣነ ንጎይታ ከም መድሓኒየ ክቕበሎ እደሊ እየ ዝብል ወላ ሓደ ሰብ ይኹን ዝወሰን ኩላ መዓልቲ ይፈልጥን። ጎይታ ብርኽ የብልኪ። ኣብ ቅድሚ እግዚኣብሔር፣ ጎይታ ከምኡ ኢሉ፣ ኣነ ኣብ ቅድሚ ኣቦይ ክእመነሉ እየ። ጎይታ ብርኽ የብልኪ። ኣሎ ዶ ካልእ? ክብሪ ንኣምላኽ ይኹን። ሓቂ ከምኡ ኢሉ እኮ ኣብ ሰማያት ዓብዪ ሓጎስ ዝኾነሉ መዓልቲ እዩ። እስኪ ጣቕዒትን ዕልልታን ነዚ ጎይታ። ከም ብሓድሽ ጣቕዒትን ዕልልታን ነዚ ጎይታ። እግዚኣብሔር ይባረኽ። ምናልባት ገሊኹም ማሕተም መጽሓፍ መንፈስ ቅዱስ ተቐቢልኩም ሓይሊ መንፈስ ቅዱስ ዘይተቐበልኩም እንተ ደኣ ኣለኹም ንዓኹም ድማ ሎሚ ኣለኒ ምስክርነት። ኣነ በይነይ ከለኹ እየ ከማን ተቐቢለ። ጸልዩሉ፣ ጽምእዎ። ምናልባት ጌጋ ኣጠቓቕማ ጎዲእናኩም ንኸውን ኢና። መንፈስ ቅዱስ ግን ዝገርም ሓይሊ እዩ። በቃ ማይቲ ፓወር እዩ ንሱ። ንዑ ድለይዎ፣ ብሓቂ ድለይዎ። ህይወትኩም ዝቕይር ሓይሊ ዝህበኩም፣ ትብዓት ዝህበኩም፣ ትርጉም ናብራ ዝህበኩም ንሱ እዩ። ምናልባት ንሕር ኣለኹም ጠጠው በሉ። ክንጽሊ ኢና። ካብ ሕጂ ጀሚርና ክንጽልየልኩም ኢና። ሓይሊ መንፈስ ቅዱስ እደሊ እየ። ጎይታ ብርኽ ከብልኩም። ረኣይዎም፣ ብዛዕባ እዚኦም ሰባት ክንጽሊ ኢና። ኩሉ ሳዕ ብዛዕባ እዞም ኣሕዋትና ረኣይዎም፣ ረኣይዎም። ምኽንያቱ ስሊኦም ክትጽልዩ ደሊ ኣለኹ። ክንጽልየሎም ኢና። እግዚኣብሔር እሙን እዩ። እሙን እዩ። እሙን እዩ። እሙን እዩ። እሙን እዩ። ጠጠው ኢልኩም ከለዎም ክንጽሊ ኢና። ጠጠው ኢልኩም ከለዎም ክንጽሊ ኢና። ሰማይን ምድርን ዝፈጠርካ ልዑል እግዚኣብሔር ነመስግነካ ኣሎና። ስለዚ መዓልቲ ነመስግነካ ኣሎና። ስለቲ ምድሓንካ ነመስግነካ ኣሎና። እግዚኣብሔር ኣቦየ፣ ስለዞም ጠጠው ኢሎም ዘለዉ ኣሕዋተይ ኣሓተይ እጽሊ ኣለኹ። ካብዛ እዋን እዚኣ ጀሚርና ስሊኦም ንልምን ኣሎና። ሓይሊ መንፈስ ቅዱስካ ምልኣዮም። ሓይሊ መንፈስ ቅዱስካ ምልኣዮም። ሓይሊ መንፈስ ቅዱስካ ኣብኦም ይገለጽ። ሓይሊ መንፈስ ቅዱስካ ኣብኦም ይውረድ። ጸሚኦም ጠጠው ኢሎም ኣለዉ። ጸሚኦም ጠጠው ኢሎም ኣለዉ። ደልዮምኻ ጠጠው ኢሎም ኣለዉ። እዚ መንፈስ ቅዱስ እዚ ሃቦም። ብኢየሱስ ክርስቶስ ሕያውን ቅዱስን ስም ኣሜን፣ ኣሜን፣ ኣሜን።